ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት እንሆ። ደቡብ ኣፍሪቃዊት ክለብ ዳይመንሽን ዳታ ኣብ ዓመተ 2016 እትወዳደረሉ ማልያ ናብ ማዕከናት ዜና ኣላልያ። እዛ ብስም ክለብ MTN ኩቤካ ካብ 2009 ኣትሒዛ ክትወዳደር ዝጸንሐት እንኮ ኣፍሪቃዊት ፕሮፌሽናል ጋንታ ካብዚ ዓመት ጀሚራ ብዳይመንሽን ዳታ ዝብል ስም ኣብ ደረጃ ምሉእ ፕሮፌሽናል ክትወዳደር ምዃና ዝፍለጥ እዩ። ነዚ ሓድሽ ማልያ ብኤርትራዊ ተቐዳዳማይ መርሃዊ ቅዱስን ኣውስትራልያዊ ካሜሮን ማየርን ኣቢላ ዘላለየት ክለብ ዳይመንሽን ዳታ ኣብዚ ዓመት ኣብቶም ብUCI ተሰሪዖም ዘለዉ ዓለም ለኻዊ 28 ውድድራት ክትሳተፍ እያ። እዚ ማለት ድማ ኣብቶም ሰለስተ ናይ ግራንድ ቱር ውድድራት ጂሮ ዲ ኢጣልያ፣ ቱር ዲ ፍራንስን ቮልታ ስጳኛን ተሳታፍነታ ርጉጽ እዩ። ዝሓለፈ ዓመት ንሰለስተ ኤርትራውያን ተቐዳደምቲ ሓቒፋ ኣብ ቱር ደ ፍራንስን ቮልታ ስጳኛን ኣንጸባራቒ ዓወታት ዝጨበጠት ናይ ሽዑ MTN ኩቤካ ናይ ሕጂ ክለብ ዳይመንሽን ዳታ ካብዚ ዓመት ጀሚራ ኣርባዕተ ኤርትራውያን ተቐዳደምቲ ንመኽሰብ ደበሳይ ወሲኻ ቀሪባ ምህላዋ ዝፍለጥ እዩ። ብዘይካዚ ክለብ ዳይመንሽን ዳታ ኣብ ዓበይቲ መድረኻት ዝተፈላለዩ ዓወታት ከሕፍስዋ ዝኽእሉ ሸውዓተ ስሙያት ተቐዳደምቲ ኣፈሪማ ተዳልያ ኣላ። ሓደ ካብዚኦም ኣብ ቱር ደ ፍራንስ 26 መድረኻት ብምዕዋት ዘይትንከፍ ክብረ ወሰን ሒዙ ዘሎ እንግሊዛዊ ውሩይ ቮላቺስታ ማርክ ካቫንዲሽ እዩ። ክለብ ዳይመንሽን ዳታ ብዓቕሚ ተቐዳደምታን ባጀታን ተራእዩ ብማሕበር ቅድድም ብሽክለታ ዓለም ማለት UCI ምስተን 18 ኣብ ቀዳማይ ዲቪዝዮን ዝሕቆፋ ጋንታት ከም ዝኣተወት ዝፍለጥ እዩ።